ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ንናይ መንእሰያት ናይ ዞባ ካታሎንያ ጸወታ ዝዳነየት ጓል 15 ዓመት ማርያ ጎመዝ ዝተባህለት ስጳኛዊት ዳኛ ኣብ ሜዳ ካብ ደገፍቲ ብዝረኸበቶ ደገፍ ኣብ ጸብጻብ ናይ ጸወታ ብምእታዋ ኣርእስቲ ሰሪሓ። ንጸወታ ዳንያ ምስ ወደአት ኣብ ሜዳ ዝተረኽቡ ተዓዘብቲ "ንስኺ ኮኸብ ኢኺ፣ ከመይ ዝበለት ማህፀን ከተዓደልኪ" ክብሉ ክውድስዋ ተሰሚዖም። ንሳ ድማ ነዚ ኣብ ናይ ጸወታ ጸብጻባ ኣቕሪባቶም። ጸወታ ተወዲኡ ካብ ሜዳ እናወጻኹ ጽቡቕ ስራሕ ከም ዝሰራሕኩን ሓይሊ ጓል ኣንስተይቲ ከም ዘርኣኹምን ገሊጾምለይ። "ኮኸብ ኢኺ" ክብሉ ድማ ንኢዶም ብምባል ዝጸሓፈት ማርያም፣ "ተጻዋቲትን ዳኛን እየ፣ ከምቲ ሕማቕ ነገራት ምስ ዘጋጥሙና ጸብጻብና እነቕርቦም፣ ነዚ እውን ጽቡቕ ጌርና ከነቕርቦ ይግባኣኒ ኮይኑ ይስምዓኒ" ክትብል ንብልሓን ልቦናን ብዝገልጽ ቃላት ተረድእ። ኣብ ፈረንሳ እውን ስቴፋና ፕራፐርት ኣብ ሊግ 1 ፈረንሳ ንፈለማ ግዜ ጸወታ ዝዳነየት ጓል ኣንስተይቲ ንኽትከውን ተሓጽያ ኣላ። እዛ ጓል 35 ዓመት ዳኛ ኣብ ሊግ 2 ን5 ዓመታት ዝዳነየት ኮይና፣ ንሰንበት ዝካየድ ግጥም ኣምየንስ ምስ ስትራስበርግ ክዳንያ ብፌደሬሽን ኩዕሾ እግሪ ፈረንሳ ተወሲኑላ ዘሎ። ኣብዚ ክራማት ኣብ ፈረንሳ ንዝካየድ ዋንጫ ኢል ዓለም ደቂ ኣንስትዮ ክትሳተፍ ምዃና ዘፍለጠት ስቴፋና፣ ፊፋ ዲያኑ ኣብ ብሉጽ ብቕዓት ክጸንሓ ብዝሃቦ ለበዋ መሰረት እያ ካብ ፌደሬሽን ሃገራ ኣብ ዝዓበየ ሊግ ክትሳተፍ ኣፍቂድላ። ቢቪያና ስቴንሃውስ ዝተባህለት ጀርመናዊት ኣቐዲማ ኣብ መስከረም 2017 ጸወታ ዝመርሐት ናይ መጀመርያ ጓል ኣንስተይቲ ከም ዝኾነት ኣይርሳዕን። ንኮኸብ ተጻዋታያ ሊዮነል ሜሲ ኣብ ወንበር ተቐየርቲ ኮፍ ኣቢላ ጸወታኣ ዝጀመረት ባርቸሎና ንኣላቨስ 2-0 ብምስዓር ናይ ሻምፒዮንነት ጉዕዞኣ ርጉጽ ክትገብሮ ክኢላ። ኣብዚ ጸወታ ሉዊስ ሱዋረዝን መንእሰይ ኣከፋፋሊ ካርሎስ ኣሌናን ሸቶ ምስ ሰኪዐት ዘራኸቡ እዮም። ኣብ ካልእ ጸወታታት ላሊጋ ሄስካ ንኤቫር 2-0፣ ሪያል ባላዶሊድ ድማ ንጂሮና 1-0 ስዒረንአን። ሳውዝሃምፕተን ንድሕሪት ንኸይትምለስ ኣብ ቃልሲ ኣብ ዘላትሉ እዋን ናብ ሜዳ ዋትፎርድ ጌሻ ተጻዊታ 1-1 ድማ ተፈላልያ። ኣብዚ ኣየርላንዳዊ ሼን ሎንግ ካብ ታሪኽ ፕሪምየር ሊግ ዝቐልጠፈት ሸቶ ዘመዝገበሉ ጸወታ፣ ሎሚ ዓመት መሳጢት ዘላ ዋትፎርድ ድማ ኣብ ተወሳኺ ግዜ ሸቶ ኣመዝጊባ ነጥቢ ተማቒላ ተመዓራርያ ወጽያ። ሎንግ ኣብ ሻብዒቲ ካልኢት ሸቶ ብምምዝጋብ እዩ ኣብ መዝገብ ታሪኽ ፕሪምየር ሊግ ክሰፍር ክኢሉ። ኣብ 2000 ለድሊ ኪንግ ናይ ቶተንሃም ኣንጻር ብራድፎርድ ኣብ 9.82 ካልኢት ሸቶ ብምምዝጋብ ክብረ ወሰን ሒዙ ጸኒሑ። ኣብ 2003 ኣላን ሺረር ኣብ 10.52 ካልኢት፣ ከምኡ ድማ ኣብ 2018 ክሪስቲያን ኤሪክሰን ኣንጻር ማንቸስተር ዩናይትድ ኣብ 10.54 ካልኢት ክሳብ ራብዓይ ደረጃ ተሰሪዖም ኣለዉ። ንናይ ሻምፒዮንስ ሊግ ደረጃ ምስ ደቂ ከተማኣ ኣርሰናልን ቸልስን ኣብ ሓያል ውድድር ተጸሚዳ ዘላ ቶተንሃም ብሸቶ ዴንማርካዊ ክሪስቲያን ኤሪክሰን ንብራይተን 1-0 ብምስዓር ኣገደስቲ 3 ነጥቢ ከሲባ። በዚ ውጽኢት ቶተንሃም ናብ ሳልሳይ ደረጃ ክትድይብ እንከላ፣ ብራይተን ድማ ኣብ መበል 17 ደረጃ ኮይና ቀባሕባሕ ትብል ኣላ። ግጥማት ፕሪምየር ሊግ ሎም ረቡዕ ምሸት እውን ብክልተ ጸወታ ቀጺሉ ከምስ እዩ። ኣርሰናል ኣንጻር ወልብስ ኣብ ኦልትራፎርድ ዝካየድ ልዑል ትጽቢት ተገይሩሉ ዘሎን ንውድድር ዋንጫ ድማ ወሳኒ ምዃኑ ዝእመነሉ ደርቢ ማንቸስተር፣ ማንቸስተር ዩናይትድ ኣንጻር ማንቸስተር ሲቲ። ትማሊ ሰንበት ብክሪስታል ፓላስ ኣብ ሜዳ ዝተረትዐት ኣርሰናል ሎሚ ዋላ እውን ሓደ ጸወታ ልዕሊ ቶተንሃም ክትጻወት ትኹን፣ ዓወት ምስ ተመዝግብ ግን ናብ ሳልሳይ ደረጃ ክትድይብ ክትክእል እያ። ዝመጽእ ዓመት ኣብ ፕሪምየር ሊግ ህላውነታ ኣፍሊጣ ዘላ ወልብስ፣ ዋላ እኳ ንኣርሰናል ኣብ ትሽዓተ ጸወታታት ከይሰዓረታ እንተጸንሐት፣ ሎሚ ዓመት ኣብ ልዕሊ ቸልሲ፣ ቶተንሃምን ዩናይትድን ዓወት ብምምዝጋባ ንኣርሰናል ክትብድሃ ከም እትኽእል ይግመት። ንዋንጫ ፕሪምየር ሊግ ዝውስን ተባሂሉ ዝግለጽ ዘሎ ደርቢ ማንቸስተር፣ ብብዙሓት ማንቸስተር ሲቲ ክትዕወተሉ እዩ ትጽቢት ተነቢሩሉ ዘሎ። ማንቸስተር ዩናይትድ ኣብ ታሪኻ ኣብ ኣርባዕተ ተኸታተልቲ ካብ ሜዳ ወጻኢ ዘካየደቶም ናይ ፕሪምየር ሊግ ጸወታ ክትሰዓር ድሕሪ 1999 ንፈለማ እዩ። ኣሰልጣኒኣ ዘሎ ኦሊ ጉናር ሶልሻየር ድማ ከም ተጻዋታይ ኣብ እዘን ጸወታታት ተሳቲፉ እዩ። እንተኾነ ኣብዚ ዓመት ሜዳኣ ከይተሳዕረት ን14 ጸወታ ክትጓዓዝ ክኢላ እያ። ዋላ እኳ ኣብ ክልተ ጸወታ ጥራሕ ልዳታ ከየድፈረት ወጽያ። ማን ሲቲ ብወገና ኣብ ኩሉ ውድድራት 155 ሸቶታት ብምምዝጋብ ነቲ ኣብ 2013-14 ባዕላ ዝሓዘቶ ናይ 156 ሸቶ ናይ እንግሊዛውያን ክለባት ክብረ ወሰን ክትሰብሮ ናይ ግዜ ሕቶ ኮይንዋ ኣሎ። ኣብዚ ጸወታ ዩናይትድ ብዘይ ሄረራ፣ ማቲሽ፣ ቫሌንሲያን ቬይልን ክትጻወት እያ። ሉክ ሻው ግን መቕጻዕቲ ወዲኡ ክስለፍ ተኽእሎ ኣሎ። ብወገን ሲቲ ድማ ደብሮይነ ኣብዚ ጸወታ ኣይክህሉን እዩ። ኣብ መስበርቲ ዝቐነየ ዴቪድ ሲልቫ፣ ኮምፓንን ቤንጃሚን መንድን ድማ ድልዋት ኮይኖም ኣለዉ። ዩናይትድ ዝሓለፈ ሰሙን ብኤቨርተን ድሕሪ ዝወረዳ ዝሕፍር ስዕረት ተጻወትታን ኣሰልጣኒያን ናብ ካሜራ ወፂኦም ይቕሬታ ክብሉ ቀንዮም እዮም። ናብ ማድሪድ ክኸይድ ስለ ዝደለኹ እዩ ኣስቂጡ ተባሂሉ ክስለፍ ዘይቐነየ ፖል ፖግባ ብወገኑ ብዛዕባ እዚ ጉዳይ ወስ ኣቢሉ ኣሎ። ኣብዚ ጸወታ ንነብሱን ንደቂ ጋንትኡን ናይ ማልያ ኣኽብሮት ከም ዘይነበሮም ዝገለጸ ፖግባ እዚ ንኸይድገም ክጽዕሩ ተላብዩ። ነዛ ክለብ ንደገፍታን ተጻወትታን ኩሎም ጽቡቕ ውጽኢት ኣይኮነን። ክትሰዓር ንቡር እዩ፣ ግን 4-0 ኤቨርተን ክብረት ዝግብኦም እዩ። እንተኾነ ግን 4-0 ክንሰዓረሎም ከቢድ እዩ። ውልቃዊ ብቕዓተይ ናይ ጋንታ ብሓፈሻ ኩሉ ሰብ ዘርኣዮ ብቕዓት ዝሕፍር እዩ ነይሩ። ድሕሪ ጸወታ ኣሰልጣንን ስታፍን ዘርኣናዮ ብቕዓት ገምጊሞሞ ሓቂ ተዛሪቦምና። ሕጂ ደገፍቲ ዝደልይዎ ግብረ መልሲ እዩ። እቲ ሓንቲ ይቕሬታ ንብለላ መንገዲ ድማ ኣብ ሜዳ ጽቡቕ ምጽዋት እያ ዝበለ ፖግባ ብዛዕባ ማንሲቲ ድማ ብወገነይ ከምዚ ዓይነት ጸወታታት ይብርሃኒ እዩ። ኣንጻር ብሉጽ ምጽዋት ይመሃረሉ፣ ተመክሮ ድማ ይወስደሉ ስለ ዝኾንኩም። ንዝበለጸ ዘስዕር ብሉጽ ጥራሕ እዩ። ስለዚ ክንዕወት ክንጽዕር ኢና። ኣብ ሜዳኻ ክትሰዓር እውን ትኽእል ኢኻ። ግን ጽቡቕ ጸወታ ኣርኢኻ ብኹርዓት ክትወጽእ እዩ ዝበለጸ ክብል ይዛረብ። ኣብ ዜናታት ምስግጋር ተጻወትቲ ኣጥቃዓይ ዩቬንቱስ ክርስቲያኖ ሮናልዶ ጋንትኡ ንፖርቱጋላዊ ኣከፋፋሊ ክለብ ቤንፊካ ዥዋዎ ፌሊክስ፣ ንፈረንሳዊ ተኸላኸላይ ክለብ ሪያል ማድሪድ ራፋኤል ባራንን ንስጳኛዊ ኣከፋፋሊ ማድሪድ ኢስኮን ንኽትዕድጎም ተማሕጺኑ። ብቶተንሃም፣ ኣርሰናልን ማንቸስተር ዩናይትድን ዝህደን ዘሎ ኣይቦርያዊ ናይ ክንፊ ኣጥቃዓይ ክለብ ክሪስታል ፓላስ ዊልፍረድ ዛሃ ናብዘን ጋንታታት ክሰጋገር እንተ ደኣ ኮይኑ ጋንትኡ ሓቲታቶ ዘላ ናይ 75 ሚልዮን ፓውንድ መሸጣ ዋጋ ለጠቕ ከተብሎ ኣለዋ ተባሂሉ። ዝርርብ ምንዋሕ ውዕል ናብ ካልእ ጋንታ ክኸይድ ዝደልዩ ዘሎ ጀርመናዊ ናይ ክንፊ ኣጥቃዓይ ሌሮይ ሳነን ጋንትኡ ማንቸስተር ሲቲን ክስጉም ብዘይምኽኣሉ ክለቡ ኣብ ሻቁሎት ኣትያ። ማንቸስተር ዩናይትድ ንእንግሊዛዊ ናይ የማናይ ክንፊ ተኸላኸላይ ክለብ ክሪስታል ፓላስ ኣሮን ዋን ቢሳካ ክትዕወተሉ እንተዘይክኢላ ገጻ ንእንግሊዛዊ ኣባል ክለብ ቶተንሃም ኪራን ትሪፐር ወይ ድማ ቤልጂማዊ ተጻዋታይ ክለብ ፓሪስ ሴን ጀርማን ቶማስ ሞኒየር ከተዘውር እያ። ሊቨርፑል ብኣትሌቲኮ ማድሪድ ንዝድለ ዘሎ ሰርቢያዊ ኣከፋፋሊ ማርኮ ክሪዩች 40 ሚልዮን ፓውንድ ክትሓተሉ እያ። ስጳኛዊ ኣሰልጣኒ ራፋኤል ቤኒቴዝ ንኒውካስትል ክሓድጋ እንተ ደኣ ወሲኑ፣ እታ ጋንታ ብዓላሚ ኤሲ ሚላን ጀናሮ ጋቱሶ ንምትክኡ መደብ ሒዛላ ተባሂሉ። ከምቲ ዝግባእ ናይ ምስላፍ ዕድል ዘይረኸበ ኣልጄርያዊ ናይ ክንፊ ኣጥቃዓይ ክለብ ማንቸስተር ሲቲ ሪያድ ማሕረዝ ዘይዕግበቱ ንኣሰልጣኒ ፔፕ ጓርዲዮላ ከም ዝገለጸሉን ካብታ ጋንታ ክወጽእ ምዃኑን ከም ዘፈራርሐ ተገሊጹ። ቸልሲ ብምኽንያት ማህረምቲ ክሳብ መወዳእታ እዚ ዓመት ስፖርት ካብ ኩዕሶ እግሪ ንዝተኣለየ እንግሊዛዊ ናይ ክንፊ ኣጥቃዓይ ካሉም ሁድሰን ኡደይ ሓድሽ ውዕል ክትቀርበሉ እያ። ኤሲ ሚላን ኣብ ልዕሊ ብራዚላዊ ኣጥቃዓይ ክለብ ኤቨርተን ሪቻርሊሰን ተገዳስነት ኣሕዲራ። ይኹን እምበር እቲ ናይ ምስግጋር መስርሕ ዕዉት ክኸውን እንተ ደኣ ኮይኑ 75 ሚልዮን ፓውንድ ክትከፍልን ተሳታፍነታ ኣብ ሻምፒዮንስ ሊግ ኤውሮጳ ድማ ከተረጋግጽ ኣለዋ። ኣርሰናል ንወዲ 17 ዓመት ብራዚላዊ ናይ ክንፊ ኣጥቃዓይ ክለብ ኢትዋኖ ጋብርኤል ማርቲኔሊ ንምውናን ጻዕርታት ተካይዳ ኣላ ተባሂሉ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።